ጽቡቕ ዶ ስማዕ ኣለኹ? ኦኬ። መጀመርያ ኩልኹም ኣብዚ ገዛ ዘለኹም ደሓን ዶ ቀኒኹም? እንቋዕ ደሓን መጻእኩም። ብሓባር እንካፈሎ ምሸት ሓደ ግዝያውን ኩልና ክንፈልጦን ክንመሃሮን ዘለና ኣርእስቲ ኮይኑ፣ ነዚ ኣርእስቲ እዚ ተገዲሶም ቆንጠጥ ኢሎም መጽናዕቲ ገይሮም ክሕብሩናን ምሳና ኮይኖም ከኣ ይህን ምህን ክበሃሃሉን ንዘለዉ ብጾተይ ምስ ኩሉ ኣኽብሮት ሰዓትኩም ሓሊኹም ምምጻእኩም ከኣ ምሉእ ገዛ የመስግን። ሎም ምሸት ሞደሬት ዝገብረልና ወይ እውን ዘመሓድረና ዶክተር ቶማስ ኣርኣያ ክኸውን ከሎ፣ ሎሚ ካብዞም ኣረገውቲ ሴፍ ጌርናኩም ኣለና። ብመሰረቱ ክብራ ተኸባቢራ እያ፣ ከምኡ ዝኣመሰለ ዝከባበር ሰብ እኳ ኣይሰማዕኩን ቅድሚ ሕጂ። ግን ከኣ ሓወይ ክፍለ ሃንስ ከኣ ነቲ ኣርእስቲ ሒዙልና መጺኡ ስለ ዘሎ፣ ናብቲ ምምሕዳር ዘረባ ከየብዛሕኩልኩም ከለኹ ናብቲ ምምሕዳር ከመሓላልፈኩም፣ ናባኹም ዶቶሬ። ካብኡ ተረፈ እቲ ልሙድ ኣገባባት ክንጥቀም ኢና። ብሓባር ከኣ ዝተሰማማዕናሉ ምሸት ክኸውን ተስፋ ገብር። ናባኹም ዶቶሬ፣ ጥዑም ምሸት። ሰላም ሰላም፣ ከመይ ኣለኹም? ክብረት ይሃበለይ ኣቦይ ጎይትኦም። ኣነ እኳ ሎም መጀመርታ እያ። ክንደይ ክኢላታት ኣለኹም ኣብዚ፣ ብተመክሮ ካባይ ንላዕሊ ወላ ብፍልጠት ካባይ ንላዕሊ ዘለኹም፣ ግን ትኽእሎ ኣኻኢልኩም ስለ ዝሃብኩምኒ የቐንየለይ መጀመርያ። ከምኡ እውን ካብቶም ኣዝየ ዘድንቖም ሰባት ክፍለ ሃንስ ተወልደ ብርሃን ጎርደን ብምዃኑ እውን ናይ መጀመርታ ብጣዕሚ ሕጉስ እየ፣ የኹርዓኒ እውን። ከምኡ ምባል ቁሩብ ናይ ገዛ ኣቲ ሓላፍነተይ ክዋፃእ ሎም ምሸት ክነግረኩም። ብዝተኻለ መጠን ከጋጥም ከሎ ኣብ ሚዩት ምግባር ፅቡቕ እዩ። ቀልጢፍና ሚዩት ንግበር፣ ኣኼባ ፅቡቕ ተሰሪዕና ክንከይድ። ብዝተረፈ መጀመርያ ንክፍለ ሃንስ ተወልደ ብርሃን ጎርደን ከላልየ እየ። ብድሕሪኡ ንሱ ናይ ካብ 35 ስጋዕ 40 ደቂቕ ፕረዘንቴሽን ኣምፂልና ዘሎ ክበና እዩ። ካብኡ 5 ስጋዕ 10 ደቂቕ ዮሃንስ ሙዚቃ ገይሩ ዕረፍቲ ክህልወና እዩ። ካብኣ ሕቶን መልስን ዘላ ንኩላህና ሰሰለስተ ደቂቕ ክወሃበና እዩ። ኣብ ሕቶን መልስን ንዳሕራይ ንርእይቶ ግዜ ክንህብ ኢና። ኣብ መወዳእታ እታ ክሎዚንግ ሪማርክስ ወይ እቲ መዕፀዊ ብጎርደን ብክፍለ ሃንስ ክህልወና እዩ። ሶሪ፣ ይቕረታ ጎርደን፣ ኣልጊቦምለይ ኣልሚዶምን ኣለዉ፣ ይተሓዘለይ ክፍለ ሃንስ። ፀገም የብሉን፣ ፀገም። ዳሕራይ እቲያ ድሕሪ ንሱ መዕፀዊ ምስ ሃበና ኣነ እውን መዕፀዊ ክገብር እየ። ብድሕሪኡ ስኒትና ኔትወርክ ከዓ እዚ ጉዳይ ስለ ዝወደቡልና እናቐነና ኣቶ ብጎይትኦም መዕፀዊ ክገብሩልና እዮም ከምታ መኽፈቲት። ከምኣ እንዳበልኩ ኣብ ገገለ እዋናት ከም ድፍረት ኣይተሓዙለይ፣ ከም ሓላፍነት እያ ሎም ምሸት ጠጠው ኣብልዋ፣ ካብ ርእስቲ ወፃኢ ኣተየለ ኣይ ድፍረት ኣይትቑፀርለይ ኣቐዲመ ክነግረኩም። ከምኣ እንዳበልኩ ክፍለ ሃንስ ተወልደ ብርሃን ብጣዕሚ የቐንየልና። ክፍለ ሃንስ ተወልደ ብርሃን ወይ ጎርደን ገዲም ተጋዳላይ፣ ናይ ሕጊ ምሁር፣ ስጋብ ሕጂ ሰለስተ መጻሕፍቲ ወፍዩልና ኣሎ። ክልተ ኣድራጋ ብ2019 ምክእኣል ትብል ምህናጽ ሕጉስ ስድራ ቤት፣ ኖ፣ ምምልላእ ምህናጽ ሕጉስ ስድራ ቤት፣ ከምኡውን ምክእኣል ጠንቅታት ዘይምቅዳው መጻምድቲ ኣተኣላልያን፣ ሕጂ ከዓ 2021 ወፂኣ ዘላ ከዓ እዚኣ ናይ ምልምማድ ምውጋድ ኣሉታዊ ኣተሓሳስባን ስምዒትን፣ ምስኡ ኣወሲኹ እውን ብባዕሉ ሰርቲፊኬታት እንዳወሰደ ኣብ ሶሲዮሎጂ፣ ሳይኮሎጂ፣ ኣንትሮፖሎጂ ዝተምሃሮ ኣለዎ፣ ምስቲ ናይ ሕጊ ሞይኡ ማለት እዩ። ከምዚ ክብል ከለኹ ጽንኩር ኩነታት ሰጊርካ ካብ ዝተሓተ ባይታ ነቒልካ ንነፍስኻ ተማሂርካን ኣማዕቢልካን ትምህርቲ ፍልጠት ወይ ኣፅኒዕኻ ዳህሲስካ መፅናዕታዊ ጌርካ ንሕብረተሰብ ይበቅዕ እዩ ዝብል ኣስተምህሮ ክትበቅዕ ከለኻ ብጣዕሚ ሓደ ኣብነታዊ ጥራይ ዘይኮነ ሲ ኣርኣያ ዝኾነ ናይ ሕብረተሰብና እዩ። ጎድን ብኣይ ከምኡ ገይረ እየ ዝገልፆ። መብዛሕትኡ ግዜ ከምዞም ዓይነት ሰባት እዚኣቶም ኣነ እንታይ ኢለ ንኩላትኩም ዝውክል እዩ። ሎሚ ንጎድን ጥራይ ስለ ዝኾነት እየ እምበር መራገቲ ቃልሲ ኢለ እየ ዝፅዋዓኩም እሞ ኣብኡ ተመስሪትና ነዚ ቀሪብካልና ዘለኻ ጎድን መድረኽ ናባኻ ደጊመ የቐንየለይ። Thank you ዶክተር ቶማስ። ክብረት ሃበለይ ንኩልኩም እንቋዕ ደሓን መጻኹም። ከም ኣጋጣሚ ምስ ጆን ስለ ንፋለጥ ነቲ ሰነዳቱ ከዓ ክፍትሾ እንከለኹስ ኣብዚ ዓውዲ እዚ ይግደስ ከም ዘለኹ ስለ ዝረአ ገለ ናይ መፅሓፍ ገበር እውን ስለ ዝሰርሓለይ እዩ ጠቂሙኒ ወይ ረቑሒኒ ማለት እዩ። ግን ኣነ ሓፈሻዊ ሲ ኣብ ዝሓለፈ 2 ዓመት ትምህርቲ ሓዳር ምህናፅን ምዕቃብን ሕጉስ ስድራ ቤት ብዝብል 2 ዓመት ምህር እየ። እቶም ዝምህሮም ኩሎም ካባይ ንኣሽቱ እዮም ማለት ደቀ እዮም። ስለዚ እዛ ጓለይ ዝወደይ እንዳበልኩ እየ ዝሓለፈ 2 ዓመት እንታይ ሽሙ ገብር ነይረ እሞ ሕጂ ግን መሳትየይን ኣያታተይን ንመጀመርታ እዋን እንታይ ሽሙ ምርካበይ ሕጉስ እየ። እሱ ጥራሕ ዘይኮነ ከዓ ነቲ ዓውዲ ጌና ይፍትሾ ስለ ዘለኹ እዚ ኣጋጣሚ እዚ ከዓ ፅቡቕ መፈተሺ ክኾነኒ ኢለ ስለ ዝግምትን ስለ ዝኣምንን ሕጉስ እየ ኣብዚ ምቕራበይ። ስለዚ thank you እንዳበልኩ ናብቲ ዘምፃእና ናይ ሎሚ ክኣቱ ክመርፅ እየ። እቲ ኣርእስቲ ድሮ ተዋሂቡ ስለ ዘሎ ብዛዕባኡ ምዝራብ ብዙሕ ፋይዳ የብሉን። ግን እንታይ እዩ እቲ ትሕዝትኡ፣ ውሽጣዊ ትሕዝትኡ እንድሕር ደኣ ኢልና ሓደ ግርጭት ወይ ከዓ ግጭት ዘፍርህን ዘይንቡርን ክተርፍ ዘለዎ ነገር ድዩ ወይስ ኣይኮነን ንምባል ኣብኡ ኢና ክንኣቱ። ካልእ እዚ ከም መእተዊ ኮይኑ ኣብ ዝተፈላለየ መዋእል ከዓ ነዚ ጠንቅታት ናይ ግጭት ዝበሃል ሲ እንታይ ትንታነ ተዋሂብዎ? ብድሕሪኡ ወዲ ሰብ ምስ መን እዩ ዝጋጮ? ግርጭት ንምእላይ ዘፀግመሉ ምኽንያታት ከ እንታይ እዮም? ክንሰማማዕ ወይ ክንረዳዳእ ዘየኽእል ምኽንያታት ክንሪኦ ኢና። ኣብዚ እዋን እዚ እቶም ጉሉሓት ጠንቅታት ናይ ዘለውና ግጭታት እንታይ ምዃኖም ክገልፆም እየ። ንሶም እዮም ከዓ እቶም ቀንዲ ክፍተሹ ዘለዎምን ክንፈልጦም ዘለናን ካልእ ኣብ ሳዕቤን ኢና እንታይ ሽሙ ንኸውን ዘለና። ኣብቲ መደምደምታ ግርጭታትና ንምምሕዳር ክንወስዶ ዝግባኣና ስጉምቲ ኢና ክንርኢ። ብርግፅ ክንሪኦ ከለና እዚ ተላዒሉ ዘሎ ርእስቲ ዓብዪ እዩ፣ ሓድሽ ከዓ ኣይኮነን። ብፍላይ ኣብዚ ስኒትናስ ብዝተፈላለየ መኣዝኑ እንታይ ሽም ኮይኑ እዩ ተተናኺፉ እዩ። ግን ኣነ ከዓ በቲ ኣነ ዝረኣኽዎ መኣዝን ከቕርቦ ንመፈተሺ ንኩሉ ኩነታትና ማለት ሲ ነቲ ኣብ ነፍሲ ወከፍና ዘሎ ፍልጠት ንመዋህለሊ፣ ንመጨበጢ፣ ንመፅሞቂ ክኾነና ይኽእል እዩ ዝብል እምነት እየ መፅየ ዘለኹ። ስለዚ ተስፋ ገብር ፅቡቕ ውፅኢት ዘለዎ ምሸት ከነምሲ። ስለዚ ናብቲ ቀንዲ ክኣቱ ግርጭት ወይ ከዓ እዚ ግጭት ንብሎ ብቐንዱ እንታይ እዩ? ምልክት ናይ ክተዓራረ ዝግብኦ ነገራት ምህላው። ሕጂ ንሕና ዘይምሉኣት ኮይና ስለ ዝተፈጠርና ሕፅረታትና ንምምላእ ኣብ እነካይዶ መስርሕ እዚ ግርጭት ዝበሃል ይኽሰት። ነዚ ሕጂ ግቡእ ምሕደራን ኣተኣላልያ እንተጌርናሉ ልሙፅ ጥርናፈ ይፈጥረልና። እዚ ሕጂ ኣወንታዊ ውፅኢት ይህልዎ ማለት እዩ፣ ወይ ናብ ምዕባለ ይመርሓና ማለት እዩ። ዘዕግብ ምምዕርራይ ምስ ዘይግበረሉ ግን ይፈላልየና፣ ኣሉታ እዩ፣ ይልክመና ኸዓ። ሕጂ ምስ ግርጭት ምዕራቕ እምበር ምሕባእን ምህዳምን ኣየዋፅእን። ተሓቢእካ ናብ ዝተኸወልካዮ መፂኡ ይሃድነካ፣ እንድሕር ሃዲምካ ከዓ ደድሕረኻ ስዒቡ ይሰልበካ። ስለዚ ኣፈጣጥራና እናተዓረቕና ክንነብር እዩ። እናተዓራቕና ክንነብር እዩ ኣፈጣጥራና ክንብል ከለና ግን ዝተዋህበና ነገር ኣሎ። እንታይ እዚ ሕጂ ክንጠዓስ፣ ክንናሳሕ፣ ሕድገት ክንገብር ዘኽእለና ሲ ሕልና ተዋሂቡና እዩ። ክንፍጠር ከለና ኣትሒዝና ሕልና ተዋሂቡና እዩ። እዚ እዩ ሕጂ እቲ እንዳተዓረቕና ንክንነብር ዝድርኸና። እንተዘይኮይኑ ሕጊ፣ ሓይሊ፣ ገለ ኣይኮነን ምባል እዩ። ሕጂ ንግርጭት ብፍጹምነት ክንፈትሖ ኢልካ ምህቃን ኣንጻር ተፈጥሮ ስለ ዝኾነ ሃልኪ እዩ። ምኽንያቱ ብፍጹምነት ክንፈትሖ ኣይንኽእልን ኢና። እንታይ ደኣ ከነተዓርቆ ኢና ንኽእል ንምባል። ንኣብነት ሕጂ ሲ ኣጻብዕትና ማዕረ ኮይኖም ኣይተፈጥሩን። ከነመዓራርዮም ከኣ ኣይንኽእልን ኢና። ተማላሊኦም ግን ምዕሩይ ኣገልግሎት ይህቡና። ሕጂ እምበኣር ብሕድገት ኣሉታዊ ስምዒትካ ብምውሓጥ ተኸኣኢልካ እዩ ዝንበር። ኣሉታዊ ስምዒትካ ምውሓጥ ማለት ሲ እታ ሕድገት ማለት እያ። ኩሉ ሰብ ከኣ ጥዒምዎ እዩ ዘይኮነ ተጠዓዒሙ እዩ ንዝምድናታቱ ዓቂቡ ብስኒት ዝነብር። እምበኣር እቲ ግርጭት ናይ ደቂ ሰባት ዘይምርድዳእ እዩ እንድሕር ደኣ ኢልናዮ፣ እንታይ እዩ እቲ ዘይምርድዳእ ማለት እዩ? ሕጂ ዘይተረዳድኡ ወገናት ኣለዉ ማለት እዩ። እዞም ዘይተረዳድኡ ንብሎም ዘለና ሕጂ ብሓሳብን ብጥቕሚ ወይ ከዓ ብሰብኣዊ ክብረት ዘይተሰማምዑ እዮም። እዚ ሕጂ ንቡር እዩ፣ ዘጋጥም እዩ ማለት እዩ። ኣፈጣጥራና ከምኡ ስለ ዝኾነ ኢልና ስለ ዘለና፣ ዝተፈላለየ ኣተሓሳስባታት ስለ ዘለና። ጸገም ግን መኣስ እዩ ዝኸውን? ምምሕዳር ምስ ሰኣንናዮ እዩ። ሕጂ እዞም ዘይተረዳድኡ ንብሎም ዘለና እምበኣር እንታይ እዮም? ሽግራቶም ምምሕዳር ዝሰኣኑ፣ ዝተሰሓሓቡ፣ ዝተፈሓፍሑ፣ ዝተጠማመቱ። እዚኦም እዮም እቶም ዘይተረዳድኡ ንብሎም ዘለና፣ ወይ ከዓ ሽግራቶም ምምሕዳር ስኢኖም ንብሎም ዘለና። ሕጂ እምበኣር ኣብ ምምሕዳር ናይ ግርጭት ካብ ከድና፣ ኣብ እዋኑ ዘይተኣልየ ወይ ከዓ ምርድዳእ ዘይተገብረሉ ናበይ ይኸይድ ማለት እዩ? ናብ ግርጭት ይሰግር። መግትኢ እንተዘይገርናሉ ነዚ ግርጭት ከ ናብ ግጭት፣ ናብ ምትህልላኽ ይዓርግ ማለት እዩ። ግርጭት ዝነበረ ናብ ግጭት ቀጥታዊ ጎንፂ ይኸውን ማለት እዩ። ነቲ ግርጭት ካብ ግጭት ኣለስልስ ኣቢልና ምፍሕፋሕ ጌርና እንተኣሽሙ ተጌርና፣ እዚ ግን ረፅሚ ኢልና ኣትር ከነብሎ ንኽእል ኢና። ሕጂ እዚ ምርድዳእ ወይ ምስምማዕ ንብሎ ዘለና ኣብዚ ዓውዲ እዚ፣ ኣብዚ ሕጂ ንዛረበሉ ዘለና፣ ካብ ምትእርራምን ምንቕቓፍን ዝተፈልየ እዩ። ምኽንያቱ ምንቃፍ ወይ ምንቕቓፍ እንድሕር ደኣ ኢልናዮ እንታይ እዩ? ምውቃስ፣ ምጥቃዕ፣ ምውቓዕ እዩ ከምስል ዝኽእል። ምእራም እንድሕር ኢልናዮ ከዓ ወይ ምትእራም እንተኢልናዮ ኣራምን ተኣራምን ኣሎ፣ ወይ ኣራምን ተኣራምን እንድሕር ኢልዮም ከዓ ላዕለዋይን ታሕተዋይን ወይ ሰራዕን ተሰራዕን ኣሎ ማለት እዩ። እዚ ምርድዳእ እዚ ሕጂ ካብዚኦም ዝተፈልየ እዩ። ምርድዳእ እንድሕር ደኣ ኢልና እንታይ ማለት እዩ? ንገዛእ ርእስኻ ተረዲእካ ንኻልኣይ ወገን ምርዳእ ማለት እዩ። ከይተረዳእካ ግን ከተረድእ ኣይትኽእልን ኢኻ። መብዛሕትና ሕጂ ኣብ ግርጭት ዝኾነና ዝወስደና እንታይ እዩ? ከይተረዳእና ከነረድእ ንደሊ። መጀመርያ ትቕደም ተኸተሉ እንታይ እዩ? መጀመርያ ትርዳእ እሞ ድሓር ተረድእ። በዚኣ እንድሕር ደኣ ኸድካ ክትረዳዳእ ትኽእል ኢኻ። ዝፈለጥካዮ ዘይብልካ፣ ከይሓተትካ፣ ከይተወከስካ ብስምዒት ናቱ እንታይ ሽሙ ሰንቲመንት ከይፈለጥካ ከለኻ ከተረድኦ እንድሕር ደኣ እንታይ ሽሙ ኸድካ ግን ኣይከውንን ማለት። ስለዚ መጀመርታ ንገዛእ ርእስኻ ትርዳእ እሞ ካልኣይ ነቲ ካልኣይ ወገን ተረድእ። ኣብዚ ምርድዳእ ንብሎ ዘለና ግን ምርድዳእ ብሓሳብ ጥራሕ ኣይኮነን። ምትሕግጋዝ እውን ክንብላ ንኽእል ኢና። ስለዚ እንታይ እያ? ነንሓድሓድካ ትተሓጋገዝ። ምትሕግጋዝ እንድሕር ደኣ ኣልዩ ከዓ እንታይ እዩ? ምርድዳእ ኣሎ፣ ስኒት ኣሎ፣ ምድግጋፍ ኣሎ ንምባል እዩ። ስለዚ እታ ምርዳእ ክልተ እያ እታ ሽም ትኾን። እታ ሓንቲ ምስ ፍልጠት ትኸይድ፣ እታ ሓንቲ ከዓ ምስ ሓገዝ ትኸይድ። ክልቲኤን ከዓ ግርጭት ኣብ ምዕራፍ ወሰንቲ እየን ማለት እዩ። ምስኣ ተኾይና ትኸይድ እንታይ እያ? እዛ ምስምማዕ ትብል እያ። ምስምማዕ ንብላ ሕጂ ምድምማፅ ክትከውን ትኽእል፣ ሰማዒ ተሰማዒ ማለት እዩ። ወይ ከዓ ምቅብባል፣ ምውሃድ፣ ምጥዓም ክትከውን ትኽእል። እዚኣ ግን እታ ቀንዲ እታ ምስምማዕ ትብል ፅን ምባል፣ ሰሚዕካ ድሓር ከተስምዕ ምኽኣል ወይ ተቐቢልካ ካብኡ ከተቐብል ምኽኣል እንድሕር ደኣ ጌርናያ እንታይ እያ? ብድምፂ ወይ ብምቾት ብምጥዕዓም ዘይኮነ እንታይ ደኣ ፊል ምግባር፣ እቲ ናቱ ስምዒት ሲ ናይቲ ክሰምዓካ ትደልዮ ዘለኻ ስምዒት ንዓኻ ክስምዓካ ምኽኣል ማለት እዩ። ቃንዝኡ ይኹን ምሮቱ ወይ ከዓ ጣዕሙ። ልክዕ ከምኡ እንድሕር ፊል ገይሩካ ነቲ ብኣሉታ ተሰሚዕዎ ዘሎ እቲ ኣሉታዊ ስምዒት ንዓኻ ስጋብ ክንደይ ንዑ ቀንዝይዎ ዘሎ ስጋብ ክንደይ ከም ዝስምዖ እንድሕር ደኣ ፊል ጌርካዮ፣ እቲ ኣፍልጦ ሂብካዮ ኣለኻ እሞ ናብቲ ግቡእ ግብረ መልሲ ናብ ምሃብ ክትከይድ ትኽእል ማለት እዩ። ስለዚ ነዘን ኮንሰፕት እዚአን፣ ነዘን ኣምራት እዚአን ብዙሕ እዋን ኣብ ናይ ውልቃዊ ጉዳያትና ክኸውን ከሎ፣ ቅደም ተኸተለን ወይ ኣገባበን ኣይንፈልጠንን እሞ፣ ናብ ዘይምርዳእ ክወስዳና ይኽእላ። ሕጂ ናብቲ ኣብ ዝተፈላለየ መዋእል፣ እዚ እቲ መጀመርታ ኣምራት እየ ክጠቅስ ጸኒሐ፣ እቲ ኣብ ዝተፈላለየ መዋእል ንጠንቅታት ግርጭት እሲ እንታይ ትንታነ ተዋሂብዎ? ንኣብነት እቶም ቅድሚ ልደተ ክርስቶስ ዝነበሩ ናይ ኲናት ፈላስፋታት ከም ሳንጹ ወይ ክላስዊጽ ዝበሃሉ ዝነበሩ እንታይ ገይሮም እዮም ዝገልጽዎ ዝነበሩ? ምስ ልዕልናን ሓያልነትን ተተሓሒዙ ከም ዝመጽእ እዮም ዝገልጽዎ ነይሩ። ጠንቂ ግርጭት ምስ ልዕልናን ሓያልነትን፣ ክትስዕር፣ ክትዕብልል፣ ክትመለኽ ምድላይ ማለት እዩ። ወይ ዝሓየለ ይነብር። ስለዚ ኣብቲ ናይ መንጎብለል ኮነ እዩ ጠንቁ፣ ላዕለዋይ ኢድ ናይ ምሓዝ ጉዳይ ኢሎም ይጠቕስዎ ነይሮም። ከምኡ ኢሎም ምግላጾም፣ ናይ ውትድርና ፈላስፋታት ስለ ዝኾኑ ካብኡ ክሓልፍ ኣይክእልን እዩ። ግን መሰነይታ ናይቲ ካልእ እዩ። እቶም ተኸተልቲ ናይ ኣብርሃማውያን ወይ እዚ ናይ ኣይሁድ ክርስትና ምስልምና ከዓ እንታይ እዮም ዝብልዎ? እቲ ግርጭት ሲ ኣብ መንጎ ርኹስን ቅዱስን ዘሎ ኣተሓሳስባ ኢሎም እዮም ዝምህሩ። እቲ ኣብዚ ፍልስፍና ናይ ዴሳዊ ስርዓተ ቁጠባ ከዓ ምግባት ዓለማዊ ቁጠባ ብውሕዳት ሞኖፖሊታት ወይ ከዓ ቢልዮነራት እዮም ዝብልዎ። እዚ እንታይ ማለት እዩ? እሱ ሕጂ ምዕሩይ ተጠቃምነት ናይ ምድራዊ ጸጋ ዘይምህላው ወይ ከዓ እቲ ዝምድናታት ናይ መዝማዝን ተመዝማዝን ኢሎም እዮም ዝገልጽዎ። እቲ ድሒሩ ዝተኸስተ ግን እንታይ እዩ? ድሓር፣ ካብ ወለዶ ተወሪሱ ኣብ ኣእምሮ ዝሰረጸ ናይ ጽልኢ መንፈስ እዩ ዝብሉ ከዓ ኣለዉ። እዚኦም እንታይ ሕጂ ምስ ጸግዓውነት ወይ ምስ ጥሩፍነት ዝኸይድ ማለት እዩ። እዚ ሕጂ ዝተወሰነ ዕላማ ዘይብሉ ዕውር ጽልኢ ዘኸትሎ ግጭት እዩ። እዚ ሕጂ ካብ ዓሌትነት፣ ማለት ዓሌትነት ወይ ከዓ ወገናውነት ወይ ጸግዓውነት ዝጥርናፍኡ ኮይኑ እቲ ውሱን ዕላማ ወይ ከዓ ደረት ዘይብሉ ዘብሎ ምኽንያት እንታይ እዩ? ብገለ ጉጅለ ናይ ሕብረተሰብ ይጅምር፣ ናብ ዕስለ ይወርድ፣ ናብ ማይ ቤት፣ ናብ ስድራ ቤት፣ ናብ ውልቀ እንዳበለ እዩ ዝኸይድ። ስለዚ ደረት የብሉን፣ እዚ ዕዉር እዩ ከዓ እዩ ዝብሎ። እዚ ካልእ ናይዚ እዋን እዚ ከዓ እንታይ እዮም ዝብሉ? እዚ ምጥፋሽ ስነ ምግባር እዩ እዮም ዝብሉ። ምጥፋሽ ስነ ምግባር እዩ፣ ደረት ኣልቦ ናይ ሓሻሽነት መንፈስ። ምስ እዚ ዘለናዮ ቅልውላው ናይ ዘመነ ዲጂታል ምስ ከምኡ ገይሮም እዮም ዝገልፅዎ። እዚ ሕጂ ነየናይ ይትንክፍ? ነቲ ላዕለዋይ ጥርዚ ናይ ኣብርሃም ማዝሎቭ ክልሰ ሓሳብ፣ እዚ ሂማን ኒድስ ሰልፍ ኣክቹዋላይዜሽን፣ ንዑሲ ጥሒስዎ እዩ እዮም ዝብሉ። ምክንያቱ ንሱ እንታይ እዩ ዝብል? ኣብቲ ላዕለዋይ ጥርዚ ምስ በፅሐሲ ኩሉ በቃ የብል እሞ ናብ ግብረ ሰናይ ይኸይድ ወይ ከዓ ብዛዕባ ሽሙ ጥራሕ ይግለፅ እዮም ዝብሉ። ግን ኣብዚ እዋን እዚ ከምኡ ዘይኮነ ናብ ካልእ ከይዱ። ንኣብነት ኣብ ዝሓለፈ ሓፂር እዋንሲ እንታይ ርኢና ነርና? ሓደ ህንዳዊ ቢልዮነር፣ እዚ ኣምባኒ ዝበሃል፣ ኣብ ናይ ወዱ ናይ ምልላይ፣ ናይ ሕፀ ንበሎ ወይ ናይ ቅድሚ ሕፀ ዘሎ ምልላይ ሲ 152 ሚልዮን ዶላር ወፃኢታት ገይሩ። እዚ ሕጂ ክትሪኦ ከለኻ በቃ ዝተፈልየ እዩ። ምክንያቱ እቲ ጎረቤቱ ኣብቲ ዘለዎ ንሱ ዝቕመጠሉ ኣብ ቢንቶ ዝፋረዩ ወይ ካብ ኣፎም ናብ ኢዶም ዘይረኽቡ ማለያ ዘይብሎም ኣለዉ። ስለዚ እዚ ክትሪኦ ከለኻ ሕጂ ብፍፁም ተኣሽሙ እዩ ማለት እዩ፣ ደረቱ ዝሓለፈ። ምስኡ ሕጂ እንታይ እዮም ዝገልፁ? ናይዚ ዘሎ ህልው ኩነታት ኣንፃር ኣፈጣጥራ ናቲ ጥፍሽና ስነ ምግባር ኢና ንብሎ ዘለና፣ ኣንፃር ኣፈጣጥራና ምኻድ፣ ንኣብነት ፆታኻ ምቕያር፣ ኣካላትካ ምቕያር፣ ንዘርኢ ናይ ሰብ ምጭጫሕ ወይ ምምስራሕ፣ እዚ ኩሉ እዩ እቲ ጠንቅታት እዮም ዝብሉ ዘለዉ። ግን ሓንቲ ንኩለን ትጠምረን እንታይ እያ ከም ብሂል ኣላ፣ ሰባት ሲ ነቲ ካብ እንስሳ ዝፈልዮም ነገራት እንዳጥፍእዎ ምስ ከዱ እንታይ ኮይኖም ባህርያቶም ናብ እንስሳ ክምለስ ክኢሉ ዝብል ተኣሽምታት ኣሎ። ስለዚ እዚአን እየን እተን ብዛዕባ ግርጭት፣ ጠንቅታት ናይ ግርጭት ኣብ ዝተፈላለየ እዋን ዝተዋህቦ ገለገለ ፍሪ ፍሪ ዝበለ ካብኡ ንላዕሊ ወይ ዝዕምቆቱ እውን ክህሉ ክእል እዩ። ግን ነናሓድሓዱ እንድሕር ደኣ ርኢኻዮ ከዓ ኩሉ ነናሓድሓዱ ምትእስሳር ኣለዎ፣ ሓንቲ ጥራሕ ኣይኮነትን ንምባል እዩ። ሕጂ ክሪኦ ደልየ ዘለኹ ግርጭት ኢና ንርኢ ፀኒሕና፣ ትንታኒኡ ክንሪኦ ፀኒሕና። ናበይ ክሰግር ደልየ? ወዲ ሰብሲ ምስ መን እዩ ዝጋራጮ ወይ ምስ መን እዩ ዝጋጮ? ንዓያ ክርኢ ደልየ። ወዲ ሰብ ሕጂ ምስ ሰለስተ ነገር እዩ ዝጋጮ። ሓንቲ ቀዳመይቲ ምስ ባህሪ ይጋጮ፣ ካልኣይ ምስ ገዛእ ርእሱ፣ ሳልሳይ ብውልቅን ብጉጅለን ከዓ እቲ ሕብረተሰብ ነንሓድሓዱ። እታ ምስ ባህሪ ዘላ ግጭት እንታይ እያ እንድሕር ደኣ ርኢና፣ እታ ኩላህና ንፈልጣ ሲ መጀመርያ ፈጣሪ ንኣዳምን ንሂዋንን ኣብ ገነት ኤዶም ከስፍሮም ከሎ እንታይ ኢልዎም? ተኸናኺኖም ክሕዝዎ እዩ ኣዚዝዎም። ግን ተኸናኺኖም ኣይሓዝዎን። ክፈጥራ እንከሎ መሬት ንኩሉ ፍጡራት ዝነብሩላ ከም ትኸውን ገይሩ እዩ ኣዳላዲልዋ። ኩሉ ህላዌ ናይ ኩሉ ፍጡራት ዝተተሓሓዘ፣ ዝተጠናነገ፣ ዝተወሳሰበ እዩ። እቲ ሓደ ብዘይቲ ሓደ ክነብር ኣይክእልን። ነንሓድሓዱ ዝጠቃቀም እዩ። ጉድለት ወይ ብኩራት ናይቲ ሓደ ንኩሉ ይተናኽፎ እዩ ማለት እዩ። ግን እታ ጠንቂ እታ ኣብ ገነት ኤዶም ዝሰፈሩ እሞ ንባህሪ ክከናኸንዎ ዝተዋህቦም ለበዋ ስለ ዘይገበርዎ እዩ እንታይ ሽሙ ኮይኑ ማለት እዩ። ስለዚ እቲ ምትሕሓዝ ናይ ኩሉ ፍጥረታት ወይ ባህሪ ኔቸር ንብሎ ወይ ተፈጥሮ ንሱ ክባታተኽ ክኢሉ። ኩሉ ነናሓድሓዱ ክስታይ ኣለዎ። ፀሓይ፣ ብርሃን፣ ፀልማት፣ ቡቕሊ፣ እዞም እንስሳታት በላዕቲ ሳዕሪ ንበሎም፣ በላዕቲ ስጋ፣ እዚኦም ኩሉ እንታይ ሽሙ እዮም። ግን ወዲ ሰብ ምስ ባህሪ ዝፈጠሮ ግጭት ማለት ዘይግቡእ ኣጠቃቅማ ናይ ባህሪ ዝተኸተሎ ምዕናው መፅዩ፣ ምብራስ መፅዩ፣ ምምራዝ መፅዩ፣ ምፅናት መፅዩ። ናይዚ ንብሎ ዘለና ምዝንባል ተፈጢሩ። ስለዚ እንታይ ክኽሰት ክኢሉ? ዋሕዲ ባህርያዊ ፀጋታት ዘስዓቦ ድኽነት ብድሕሪኡ ኲናት ክስዕብ ክኢሉ ማለት እዩ። ምዝንባል ናይዞም ክንጠቕሶም ዝፀናሕና ዓይነትን ዓቐንን ናይ ተፈጥሮ ከዓ እዞም ተላባዒ ሕማማት ንብሎምን ካልኦት ባህርያዊ ሕልቕልቕ ይኹን ዋላ ካልእ ንሶም ክኽሰቱ ክኢሎም ማለት እዩ። ምክንያቱ ምዝንባል ስለ ዝተፈጥረ። ስለዚ ሰብን ተፈጥሮንሲ ተሰማሚዖም እምበር ሓደ ነቲ ሓደ ኣሰኒፉ ዝነብረሉ ኩነታት የለን። ተለኻኺምካ ኢኻ ትጠፍእ ማለት እዩ። ኣብዚ ናህና ከዓ ከም ፍጥረት እንድሕር ደኣ ርኢና፣ ብኸመይ መፂኡ ኣይርዳእካን እዩ። ንተፈጥሮ ዘፅንት እምበር ዝዕቅብ ባህሊ ሲ ኣይተኾስኮሰን። ዕቱብ ሕጊ ተደንጊጉ ክኸውን ይኽእል፣ ግን ኣይተተግበረን። ንኣብነት ኩላህና እንድሕር ደኣ ርኢና፣ በቲ ዓባብያና እንድሕር ደኣ ርኢና፣ ክንዓቢ እንከለና ንዝረኣናያ ጭሩ እምኒ ንድርብየላ ክንቀትላ። ዋላ ሓንቲ ዕላማ የብልና። ናይ ዱር እንስሳታት እውን ነሳጉጎም። ብዘይ ዕላማ ገረብ ንቆርፅ፣ ቆፅለ መፅሊ ንሽምጥጥ፣ ኩሉ እዚ ሕጂ ተደማሚሩ ብከላን ምምራዝን ናይ ኣየር ወይ ከዓ ናይቲ እንታይ ሽሙ ናይ ተፈጥሮ ክኸትል ክኢሉ ማለት እዩ። ስለዚ ምስ ተፈጥሮ ዘለና ጉዳይ ሲ ካብ ሕጊ ንላዕሊ ብፍልጠትን ስነ ምግባርን ጥራሕ ኢና ክንነብር ንኽእል። ምስ ተፈጥሮ ተኸባቢርና ክንነብር ንኽእል። እዚ እንድሕር ደኣ ዘይጌርና ግን እንታይ ክኸውን ዝኽእል? ከምዚ ክንጠቕሶ ዝፀናሕና ሕፅረታት የጋጥም፣ ሕማማት ይኸውን፣ ምምራዝ ተኣሽሙ ይኸውን። ብድሕሪኡ እቲ ዘለና ዝምድና እንድሕር ደኣ ሓንሳብ ተባታቲኹ እንታይ ይኸውን ማለት እዩ? እዚ ምዝንባዕ ይፈጥር። ስለዚ ንተፈጥሮ ምዕማፅ ማለት ብሓፂሩ ንገዛእ ርእስኻ፣ ኣብ ውሽጢ ገዛእ ርእስኻ ዓመፅ ምፍፃም ማለት እዩ። ተኻልኣይቲ ምስ ገዛእ ርእስና እንገብሮ ግጭት እዩ። እዚኣ ኣብ ዝሓለፈ ኣብ ስኒትና ዶክተር ገብረ ገሊፅዋ ነይሩ። ኣነ ንእሽቶ እየ ክምልኣላ፣ ድግማ ከይትኸውን ማለት እዩ። እንታይ እዩ ወዲ ሰብሲ ካብ ምስ ካልእ ምስ ገዛእ ርእሱ ዝበኣሶ ይበዝሕ። ምስ ገዛእ ርእስኻ ምበኣስ ማለት ከዓ ብቐጥታ ንኣፈጣጥራኻ ምቅዋም ማለት እዩ። ብተዘዋዋሪ መንገዲ እንታይ ማለት እዩ? ርእሰ ቅትለት ምፍፃም ማለት እዩ። ርእሰ ቅትለት ማለት ሞት ማለት ዘይኮነሲ ምስ ገዛእ ርእስኻ እንድሕር ደኣ ትበኣስ ኣለኻ ንነብስኻ ኢኻ ትቐትል ዘለኻ ወይ ትጎድእ ዘለኻ ወይ ኣብ ገዛእ ርእስኻ ኢኻ ሃሰያ ተብፅሕ ዘለኻ ማለት እዩ። ግን እንታይ እዩ ንጠንቂ ናይቲ ምስ ገዛእ ርእስና ንበኣሶሲ ናብ ካልእ ስለ ነላግቦ ክርዳኣና ኣይክእልን። ከመይ ኢልና ናብ ከምዚ ኩነተ ህላወ ከም ዝተቓላዕና ማለት ምስ ነብስና ንበኣስ ከም ዘለና ወይ ምስ ነብስና ንጋራጮ ከም ዘለና ዘርእየና ምልክት ግን እንታይ እዩ? እቲ ኣብ ኣእምሮና ዝፍጠር ዘይምርግጋእ እዩ። ንኣብነት ውሽጣዊ ምርባሽ እንድሕር ደኣ ሃልየኳ ኮይኑ እንታይ እዩ? ብቐጥታ ምስ ገዛእ ርእስኻ ትጋራጮ ኣለኻ ማለት እዩ። እዚ ሕጂ ስለምንታይ እዩ እንድሕር ኢልና ኣብ ገዛእ ነብስኻ ግቡእ ርድኢት ካብ ዘይምህላው እዩ ዝነቅል። እቲ ምልክታቱ እንታይ እዩ? ብሕርቃን፣ ብጓሂ፣ ብቂምታ ወይ ካልእ ምምሳል ወይ ነብሰ ጽልኣት ምሕዳር ወይ ተስፋ ምቑራጽ ብኸምኡ ከንጸባርቐና ክእል። ምስ ነብስና ከም ዝተጋራጨና ዘን ምልክታት እዚአን ወይ ዘን ነጸብራቓት እዚአን እንድሕር ደኣ ኣልየን ብቐረባ ክንፈልጥ ንኽእል ኢና። ብዘይካዚ ከ እንድሕር ኢልና ንኣብነት ሕለናኻ ዘይተቐበሎ ብግዳማዊ ጸቕጢ እትፍጽሞ ነገራት ጭንቀት ይፈጥረልካ። ምኽንያቱ ኣይኣመንካሉን። ብናትካ ተበግሶ ኣይኮነን። ንኻልእ ጸቕጢ ንኻልኦት ከተሕጉዝ ዲኻ ወይ ገለ ነገራት ደሊኻ ዲኻ ትሰግሮ ነገራት ስለ ዘሎ ድዩ ገለ እዩ። እዚ ሕጂ እንታይ ይገብረልካ? ጸቕጢ ይፈጥረልካ። ስለዚ እቲ ካብ ውሽጢና ዝነቅል ኣሉታዊ ሓሳብን ስምዒትን ነጸብራቕ ናይ ምስ ገዛእ ርእስና ዘለና ግርጭት እዩ ንምባል እዩ። ሕጂ እቲ ዝኸፍአ ነገር ካብ ምስ ካልኦት ምብኣስ ምስ ገዛእ ርእስኻ ምብኣስ ይኸብድ። እቲ ኣብ ምፍትሑ ማለት እዩ። እቲ ምስ ገዛእ ርእስኻ እትፈጥሮ ግርጭት ኣብ ምፍትሑ ወይ ከዓ ኣብ ምዕራቑ ይኸብደና እዩ። ምኽንያቱ እንታይ እዩ? እቲ ግጭት ኣብ ኣእምሮና ባዕላህና ኢና ንፈጥሮ፣ ኣይረኣየናን እዩ ከዓ። ካብቲ ጭንቀት ከዓ ሓንሳብ እንድሕር ተጨኒቕና ነቲ ጭንቀት ክንፈትሖ ነፃ ኣይንኸውንን ኢና፣ መፍትሒ ከነናድየሉ ኣይንኽእልን ኢና። ብዓቢኡ እውን ምስ ገዛእ ርእስና ስለ ዝኾነ ካልእ መዋስእቲ ክንገላገል ካብቲ ግጭት እዚ ወይ ካብቲ ጭንቂ መዋስእቲ የብልናን። ስለዚ እዞም ኩነታት እዚኦም እዮም ምስ ነብስና ዘለና ግርጭት ከም ዝኸብድ ዝገብርዎ። ንኣብነት ርሑቕ ከይከድናሲ ብጌጋ ምርጫ ተጣዒስካ እንድሕር ደኣ ተንጸርጽር ኮንካ ናብ ከመይ ጌርካ ተስተኻኽሎሲ ኣይትሓስብን ኢኻ። ምኽንያቱ በቲ ዝወሰድካዮ ጉጉይ ምርጫ ጥራሕ ኢኻ ትጠዓስ ተንጸርጽር እምበር ሓንሳብ ኮይኑ እሞ ከመይ ገይረ ከተኻኽሎ ኢልካ ክትረጋጋዕ የጸግመካ ማለት እዩ። እቲ መብዛሕትኡ እዋን ግን ዝንጸባረቕ እንታይ እዩ? ኣብ መንጎ ነቲ ሰብ ዝኾኖ ማለት እዩ፣ ኣብ መንጎ ሕልንኡን ስጋዊ ድሌታቱ ንምፍጻም ዝገብሮ መዋጥር እዩ እቲ ከም ዝኸብድ ዝገብሮ። ንኣብነት ስጋዊ ድሌታትና ንምምላእ ተገዲድና ዘይንኣምነሉ ወይ ሕልናና ዘይቅበሎ ንገብር እንድሕር ደኣ ኮይና ውሽጣዊ ወቐሳ ይስምዓና። እዚ ውሽጣዊ ወቐሳ እዚ፣ እዚ ኤቲካል ዲሌማ ወይ ከዓ ስነ ምግባራዊ መዋጥር ይፈጥረልና። ኣብዚ ስነ ምግባራዊ መዋጥር እንድሕር ደኣ ኣቲና ሕጂ እቲ ቅልውላው ይኸብድ። ሕጂ እንታይ እዩ ዘርእየና ኣብዚ? ሚዛን ናይ ነብስናን ናይ ነፍስና፣ ናይቲ ሕልናናን ናይቲ ስጋዊ ድሌታትናን እቲ ሚዛን ኣይተመጣጠነን ኣሎ ማለት እዩ። እዚ እንድሕር ደኣ ዘይተመጣጢኑ ከዓ ሰላም ክሕርመና ይኽእል ማለት እዩ። ኩሉ ግዜ ሕጂ እዚ ኣተሓሳስባና ናብ ካልኦት ንምስራጽ፣ ስምዒትና ንምትግባር፣ ነገራዊ ድሌታትና ንምምላእ ኣብ ንገብሮ ግርጭት እንታይ እዩ? ነዚ ግጭት እዚ ምስ ካልኦት እዩ ዝመስለና። ግን እንታይ እዩ? ነቲ ምስ ገዛእ ርእስና ንጋራጨዎ ዘለና ፈሊጥና ክንመምዮ ክንኣልዮ የጸግመና። ንትሕዝቶ ነቲ ምስ ነብስና ንጋጨዎ ዘለናን ምስ ሰብ ንጋጨዎ ዘለናን ክንፈልዮ እንድሕር ደኣ ዘይክኢልና ከዓ ክንፈትሖ ኣይንኽእልን ኢና ማለት እዩ። ኩሉ ግዜ ሕጂ እንታይ ኢና ክንሓስብ ዘለና? ምስ ካልእ ሰብ ክንጋጮ እንከለና መጋጭውትና መቐናቕንትና እቲ ንጋጨዎ ዘለና ሰብ እቲ ንቀናቐኖ ዘለና ሰብ ጥራሕ ኣይኮነን። እንታይ ደኣ ምስ ገዛእ ርእስና እውን ተጋራጭና ከም ዘለና ክንፈልጥ ኣለና። ነታ ምስ ገዛእ ርእስና ተጋራጭናያ ዘለና እንድሕር ደኣ ፈሊጥናያ ወይ ኣብ ግምት እንድሕር ደኣ ኣእቲናያ ነቲ ምስ ሰብ ዘለና ግርጭት ክንፈትሖ ብዙሕ ኣይጽግመናን እዩ። ስለዚ ኣብ ሓደ እዋን ሰብ ምስ ገዛእ ርእሱን ምስቲ መዋስእትኡ ወይ ኣንጻሩ ዘሎን እዩ ዝጋጨ እምበር ምስ ነብሱ ጥዑይ እንከሎ ምስቲ ካልእ ክጋጮ ኣይክእልን እዩ መብዛሕትኡ እዋን እየ ዝብል ዘለኹ። ስለዚ ምስቲ ግጭት ፈጢርናዮ ዘለና ሰብ ክንረዳዳእ ወይ ብምርድዳእ ብምስምማዕ ከነዕርፎ እንድሕር ደኣ ኮይና ከምቲ ኣብ ኣምሆ ዝጠቕሳ ዝነበረ ዶክተር ገብረ ብቐዳምነት ምስ ገዛእ ርእስና ኢና ክንዕረቕ ዘለና ማለት እዩ። እዚ ከዓ እንታይ ማለት እዩ? ምስ ገዛእ ርእስና ክንዕረቕ ኣለና ክንብል ኮልና እንታይ ማለት እዩ? ኣብቲ ጉዳይ ዘለና ኣሉታዊ ረኣያ ምስ ካልእ ሰብ ኢና ተባኢስና ዘለና ኣብቲ ጉዳይ ዘለና ኣሉታዊ ተራ ኣፍልጦ ክንህቦ ኣለና። እንታይ ማለት እዩ እዚ? ብጌጋና ርዒምና ተጣዒስና እቲ ክንገብሮ ዝግብኣና ዘይምግባርና ተረዲእና ኢና ምስቲ ካልእ ክንዕረቕ ንኽእል። እንተዘይኮይኑ ግን ምስ ገዛእ ርእስና ዘለና ምጉት ከየዕረፍና ምስቲ ካልእ ሰብ እንገብሮ ምርድዳእ ምሉእ ክኸውን ኣይክእልን እዩ። ብግብሪ እንድሕር ደኣ ርኢናዮ ከዓ እቶም ምስ ካልኦት ተኸባቢሮም ብስኒትን ብሰላም ዝነብሩ ሰባት እቶም ምስ ገዛእ ርእሶም ዝተዓርቁን ውሽጣዊ ስምዒቶም ንጹህ ዝኾኑ ሰባት እዮም። ንሶም እዮም ሰላም ዝህቡ። ብውሽጡ ዝተረበሸ ሰብ ግን ኩሉ ግዜ ከምቲ ዓንጾ ዓንጾ ንማዕጾ ዝበሃል ምስ ካልኦት ክዕረቕ ኣይክእልን እዩ። ነቲ ናይ ውሽጡ ግጭት ከዓ ናብ ካልእ እዩ ዘንጸባርቆ ማለት እዩ። ሕጂ ከነጠቓልላ እንድሕር ደኣ ኮይና ነዚኣ ውሽጣዊ ዕግበትን ሰላምን ዘለዎምሲ ምንጪ ሓጎስ ናይ ካልኦት ወይ ከዓ ምንጪ ሰላም ናይ ካልኦት እዮም ዝኾኑ ኢልናዮም ኣለና። እሞ ምስ ነብስና እዩ ዘለካ ግርጭት መጀመርያ ክዓርፍ ኣለዎ እንድሕር ደኣ ኢልናስ መን እዩ ዝዓርቀና ምስ ነብስና እንድሕር ደኣ ኢልና መጀመርታ ንወዲ ሰብ ምስ ነብሱ ዝዓርቆ ሕልኑ እዩ። ሕልና እቲ ዝዓበየ ዳኛ እዩ፣ እቲ ዝቐንዐ ዳኛ እዩ። ምክንያቱ ሓቂ ኩሉ ንፈልጦ እዩ። ብዘይካቲ መሲሉና ተጋጊና እንገብሮ እቲ ካልእ እቲ ዝበዝሕ ሕልናኻ እዩ ዝዓርቀካ። ሰብ ክምዕደካ ከረድኣካ ይኽእል እዩ፣ ምኽሪ ክህበካ ይኽእል እዩ፣ ክምዕደካ ይኽእል እዩ። እዚ ክረአ እንከሎ ክንድቲ ብሕልናኻ ዝኸውን ኣይኮነን። እቲ ብሕልናኻ ትዕረቆ ባዕልኻ ቀዳማይ ደረጃ ክስራዕ ከሎ እዚ ሰብ ዘረድኣካ ከዓ ብማእከላይ ደረጃ ስራዕ። እንድሕሪ ዝገንሓካ ኮይኑ ብሰብ ተገኒሕካ እንድሕር ደኣ ኮንካ ወይ ፈሪሕካ እንድሕር ደኣ ኮንካ ተኣሽሙ ትገብሮ ዘለኻ ወይ ገለ ረብሓ ንምርካብ እንድሕር ደኣ ኮይኑ ግን እንታይ እዩ? ግዜያዊ ሙላእ ኣይኮነን ማለት እዩ። ስለዚ እንታይ እዩ ክንብላ ነዚኣ? ውሕስነት ሰላም ክረጋገጽ እንተኾይኑሲ ሰላም መጀመርታ ኣብ ናይ ውልቀ ህይወት እዩ ክስረት ዘለዎ። ኣብ ናይ ውልቀ ህይወት እዩ ክስረት ዘለዎ ክንብል ከለና መጀመርታ ምስ ነብሱ እዩ ክዕረቕ ዘለዎ ንምባል እዩ። እታ ሳልሰይቲ እታ ብውልቅን ብጉጅለን ምስ ሕብረተሰብ ነንሓድሓዱ ትበሃል ኩላህና ንፈልጣ ኢና መስለኒ። ንኣብነትሲ ብልሽውና፣ ምጥፋሽ ስነ ምግባር፣ ምጥፋእ ስብእና ወይ ካብ ሕልናኻ ምርሓቕ ኮይኑ እንታይ እዚ ናይ ምሕሳብ ናጽነት ምኽላእ ወይ ከዓ ብዝተባህለካ ክትከይድ ምግዳድ፣ ከምኡ እውን ከም ጣዖት ኣምልኾ ክግበረልካ ምህቃን ማለት እዩ። እዚ ዘስዓቦ እዩ እቲ ብዘይካቲ ቁጠባ ኩሉ ኣብ ግምት ኣእቲና ማለት እዩ። ከም ሩዲኤ ኣብቲ ሰኪዔት ኣእትዩ ኣብቲ ጠቕላላ ኣእትዩ ዝኸይድ ዘሎ እቲ ፓኬጅ ማለት እዩ። ስለዚ ካብታ ናይ መጀመርታ መእተዊት ዝበልናያ ግርጭት ክመሓደር እምበር ሙሉእ ሙሉእ ክፍታሕ ኣይክእልን እዩ ብዝበልናያ መሰረት ንግርጭት ሕጂ ከም ብድሆ ጌርና እንተወሲድናዮ፣ ናይቲ ሓደ ፍታሕ ሳዕቤን ናይቲ ካልእ ጸገም ከኣ ክኸውን ይኽእል እዩ። ስለዚ ከነተዓርቆ ጥራሕ እዩ ዘለና እምበር፣ 100 ካብ 100 ክንፈትሖ ኢልናስ ክንህቅን የብልናን ንምባል እዩ። ንኣብነትሲ እንታይ እዩ? ዝበዝሑ መድሃኒታትሲ ይውሓድ ይብዛሕ ነናይ ገዛእ ርእሶም ኣሉታዊ ሳዕቤን ኣለዎም። ግን ስለምንታይ ደኣ ንወስዶም? ብውሑድ ሳዕቤን ክንሓዊ ስለ ንመርጽ እዩ ነቲ ዝተኣዘዘልና መድሃኒት ንወስዶ ማለት እዩ። ስለዚ ኩሉ እንወስዶ፣ እዚ ንምትዕራቕ እንወስዶ ከዓኒ እንታይ እዩ? ነናይ ገዛእ ርእሱ ንኣሽቱ ሳዕቤናት ኣለዎ። ነቲ ሳዕቤናት እንውሕጦ ማለት እንታይ እዩ? እቲ ምክእኣል ንብሎ ወይ እቲ ምውሕሓጥ ንብሎ ወይ እቲ ሕድገት ክንገብር ስምዒትና ንውሕጦ፣ ንዑ እዩ ከም ክሳይ ንገብሮ። ስለዚ ገሊኡስ ግድን ኩሉ ስሙዝ ክኾነልና፣ ኩሉ ጥዑም ክኾነልና ዘይኮነስ፣ ንገለ ሕድገት ንገብር፣ ሕድገት ከዓ ይግበረልና ንምባል እዩ። ሕጂ እዞም ግርጭታት እዚኦም ክንሪኦም ጸኒሕና። ንምንታይ እዮም ናይ ሓባር ረብሓ እንድሕር ደኣ ኣልይዎምሲ ንምትዕራቕ ዘሸግሩና ምኽንያትሲ እንታይ እዮም? ስለምንታይ እዮም ግርጭት ንምፍትሖም ዝኸብዱ? ካብ ምፍታሕ ግርጭት ኩሉ እንድሕር ደኣ ዝረብሕ ኮይኑ፣ ንምፍትሖም ዘጸጉሙና ምኽንያት ደኣ እንታይ እዩ? ምኽንያቱ ኩሉ እዩ ንሰላም ዝደልያ። እቲ ሕማቕ ዝገብር እውን ንናቱ ሰላም ቀዳምነት ስለ ዝህብ እምበር፣ ሰላምሲ ኣብ ውሽጡ ምእንቲ ሰላም ክብል እዩ እንድሕር ደኣ ኢልና ወሲድናዮ ብሓፈሻ፣ ስለምንታይ እዩ ኣብ ምፍትሑ ዘጸግመና? ሓደ፣ ንጠንቂ ግርጭት ዘይምፍላጥ። ግርጭትና ክንፈትሖ እንድሕር ደኣ ኮይንና፣ ነቲ ጠንቂ ክንፈልጦ ኣለና። ግርጭት ከኣ እንታይ እዩ? ድርብራብ ቀጸላታት ዘለዎ፣ ሓድሕዳዊ ምትእስሳር ዘለዎ እዩ። ስለዚ ከምኡ ስለ ዝኾነ ፈላሊኻ ከተለልዮሲ የጸግም እዩ። ንኣብነትሲ ድሌታት፣ ድሌት ሓንቲ ይመስለካ፣ ግን ድርብራብ ድሌታት፣ እቲ ሓደ ምስ ረኸብካ፣ እቲ ሓደ ትኸይድ፣ ስስዐ፣ ካልእ መጽእ። ኣመላኻኽታ፣ ኣተሓሳስባ፣ በየናይ ኩርናዕ ትጥምቶ ኣለኻ? ኣሰራርዓ ቅደም ተኸተል፣ ኩሉ እዚ ዝተጠናነገ እዩ ንምባል እዩ። ስለዚ ነቲ ጠንቂ ንክትፈልዮ ነዚ ምጥንናግ እዚ ስለ ዘለዎ፣ ፈሊኻ ኤና እዩ እቲ ቀንዲ ንክትፈልን በብደረጅኡ እቲ ቀዳምነታት ዝወሃቦ ክትከውን ዘይምኽኣል እዩ። ስለዚ እንታይ እዩ? ኩሉ ግዜ ንሕና ኣብ ጓል መንገዲ ንኸይድ ወይ ኣብ ሳዕቤን ንኸይድ፣ ነቲ ጠንቂ ኣይነለልዮን ማለት እዩ። ካልእ ካብቲ ዘሸግረሉ ምኽንያት ከዓ ግጭት ብዙሕ ግዜያት ዝተደጋገመ ነዊሕ ዓመታት ዝበልዐን እንተኾይኑ እዩ። ሕጂ ነዊሕ እዋን እንድሕር ደኣ ገይሩ ይደጋገም፣ እቲ ሓደ ከይዓረፈ እቲ ሓደ ይውስኾ፣ እቲ ጠንቂ ዝነበረ ሳዕቤን ይኸውን፣ ሳዕቤን ዝነበረ ነቲ ሓደ ይምለስ ማለት እዩ። ስለዚ እንታይ የኸትል ኣብዚ? ሕነ ናይ ምፍዳይ ባህርያት ስለ ዘማዕብል ምድርራባት የስዕብ። እንታይ ይኸውን ሽዑ? ቀንዲ ጠንቂ ንጎኒ ተሪፉ ካልእ ስለ ዝሕወሶ ወይ ስለ ዝጋነን ንምፍዋሱ የሸግረካ። ስለዚ ግጭት እንድሕር ደኣ ተደጋጊሙን ግዜን በሊዑን ከዓ ሓደ ካብቲ ዘሸግረሉ ንምፍትሑ ማለት እዩ። ካልእ ሳልሳይ ኣካል ምስ ዝሕወሶ እውን ይኸብደካ። ሳልሳይ ኣካል እንድሕር ደኣ ተሓዊስዎ እንታይ እዩ? እቲ ግጭት ካብ ኢድ ዋናታቱ ወፂኡ ብኻልኦት ስለ ዝመሓደር፣ እቲኦም ከዓ ሰብ ረብሓ ስለ ዝኾኑ፣ እቶም ዋናታት ናይቲ ግርጭት ይግለሉ፣ መጋበርያ ይኹኑ። ኣብ ከምዚ ሕጂ እስኻ ክትኣልይ ዋላ ንሶም እቶም ዋናታት እንተደለይዎ፣ ሳልሳይ ኣካል ንዕኡ ዘመሓድሮ ብድሕሪት ኮይኑ ካልእ ረብሓ ዘለዎ ስለ ዝኾነ፣ ብቐረባ ክዓርፍ ኣይክእልን እዩ ወይ የሸግር ንምፍትሑ ማለት እዩ። ንኣብነትሲ ርሑቕ ከይከድና እንድሕር ደኣ ርኢናዮ ናይ ዩክሬን ናይ ሩስያን ብቐረባ ክኾና ንኽእል ኢና ማለት እዩ። ኣብ ሓዳር፣ ኣብ ውልቀ ጉዳያት እንድሕር ደኣ መጺኻ እውን ልክዕ ከምኡ ብጎኒ ኮይኖም ንዕኡ ክሳይ ዝገብርዎ ኣለዉ። እቶም ዋናታት ክዕረቑ እንዳደለዩ ከለዉ ንዕርቂ ናቶም ናይቶም ሰብ ቀንዲ ጉዳይ ነቶም ሓደ ስለ ዘየርብሖም ክዕረቑ ኣይደልዩን። ዝተፈላለየ ብውሽጥን ብጎንን ክሳይ ይገብሮም ማለት እዩ። ካልእ እታ ዓንተቦ ትንክፍ ኣቢልናያ ነበርና እንታይ እያ? ካብ ወለዶ ዝተመሓላለፈ ዕዉር ጽልኢ ምስ ዝኸውን። ካብ ወለዶ ዝተመሓላለፈ ዕዉር ጽልኢ፣ ዕላማ ዘይብሉ ከምቲ ዓንተቦ ዝጠቐስናዮ እንድሕር ደኣ ኮይኑ። እዚ እንታይ ይኸውን? ጠንቅን ከምቲ ዓንተቦ ክጠቕሱ ዝጸናሕኩ ይለዋወጥ፣ ዋና ኣይትረኽበሉን። ሕጂ ነቲ ጉዳይ ነቶም ዋናስ ኣይትረኽበሉን። ምኽንያቱ እንታይ እዩ ዝኸውን ዘሎ? ካብ ወለዶ እዩ ተመሓላሊፉ። እቶም ቀንዲ ዝነበረ ነቲ ከምቲ ዝነበረ ኩነታት ገይሮም ክርድእዎ፣ ክገልፅዎ ስለ ዘይክእሉ ስለ ዝሓለፉ፣ እቶም ካልእ ድሕሪኡ ዝሰዓቡ ወለዶታት እንታይ ይኾኑ ማለት እዩ? ነቲ ጉዳይ እንዳወሰኹሉ፣ መልክዑ እንዳቀየረ፣ እንዳተዓባበይዎ ናብ ገለ ይኸዱ። ዝኾነ ይኹን ሰብ እንታይ እዩ ዝጠቅስ? ግዜ በሊዑስ ባዕሉ ክድቅስ እዩ እዩ ዝብል። ኣብ ንኣሽቱ ጉዳያት ግዜ በሊዑ ክድቅስ ይኽእል እዩ። ኣብ ከም ዓበይቲ ጉዳያት እንድሕር ደኣ ኮይኑ ግን እንታይ እዩ? መሊሱ እዩ እንታይ ሽሙ ዝኸውን፣ መሊሱ እዩ ዝተዓባበ ማለት እዩ። ካልእ ብዓቢኡ እታ ናይዚአን መጠርነፊት ማለት እዩ። ክንዝክሮ ዝግባኣና ምርሳዕ፣ ክንርስዖ ዝግባኣና ከዓ ምዝካር። እዚኣ ሓንቲ ካብቲ ቀንዲ ጠንቂ ናይ ንግርጭት ንምእላዩ ዘጸግመና ኩነት እያ ማለት እዩ። እንታይ ንምባል እዚ ሕጂ? ንጽቡቕ ንርስዕ፣ ንሕማቕ ከዓ ንዝክር። ከምዚ እንድሕር ደኣ ኮይና ናብቲ ዝጠምረና ገዲፍናሲ ናብቲ ዝፈላልየና ኢና ነተኩር ማለት እዩ። እንታይ ትገብር ማለት እዩ? ሕድገት ንዝተገብረልካ ረሲዕካሲ ይቕረ በለለይ ክትበሃል ትጽበ። ኣቐዲሙ እኮ ንዓኻ ሕድገት ተገይሩልካ እዩ። ነቲ ሕድገት ንዓኻ ዝተገብረልካ ትርስዖ። እንታይ ደኣ ትዝክር? ይቕረ በለለይ ክትበሃል ትደሊ። እዚ ኸዓ እንታይ እዩ እቲ ልሙድ ዝምድና ደቂ ሰባት ዝኸይድ ማለት ናይ ደቂ ሰባት ዝምድና ብልሙፅ መገዲ ክኸይድ እንድሕር ደኣ ኮይኑ እንታይ እዩ? ናይ ምርሳዕን ምዝካርን ሚዛን ክሕሎ ክኽእል ኣለዎ። እዚ እንድሕር ደኣ ተሓልዩ እዩ ዝምድናታትና ውሑስ ዝኸውን ማለት እዩ። እንታይ ዝብል ብሂል ኣሎ ሲ? ንሰብ ብሓቀኛ ሚዛኑ ክትመምዮ እንተኾንካ ካብ ገንዘብን ጥቕምን ኣውፂኻ ክትሪኦ ኣለካ ዝብል ኣበሃህላ ኣሎ። እንተዘይኮይኑ ዋላ ከዚ ክገልፆ ዝፀንሐኩ እንድሕር ደኣ ኣብኡ እቲኻዮ ክትመዝኖ ኣይትኽእልን ኢኻ ነቲ ሰብ። ብሓቀኛ ክትመዝኖ ክትልክዖ እንድሕር ደኣ ኮንካ እምበኣር ካብ ሚዛን ናይ ጥቕምን ገንዘብን ከተውፅኦ ኣለካ ንምባል እዩ። ሕጂ ነዚኣ ወዲእና ናብቲ ሓንቲ ክንከይድ፣ ክትሰማማዕን ክትረዳዳእን ዘየኽእል ምኽንያት እንታይ እዩ? ሓደ ክትቅበል ድልውነት ዘይምህላው። ኣብ መኣዲ ዘተ ቀሪብካ ወይ ኣብ ዝኾነ ክትረዳዳእ ኣብ እንታይ ሽሙ ኮንካሲ እንታይ ኮንካ ዘይትረዳዳእ ዘይትሰማማዕ እንድሕር ደኣ ኢልና መጀመርያ ክትቅበልሲ ድልውነት ዘይምርኣይ እንታይ እዩ? ኣእምሮኻ ምዕፃው፣ ቶባእ ኢልካ ትቐብፅ ወይ ብዓንተቦ ኢልካሲ ብዓንተቦ እንድሕር ኢልካ ብዛዕባ ሕሉፍ ትጠዓስ ማለት እዩ። እዚ ሕጂ እቲ ዝኸፍአ ነገር እዩ። እንታይ እዚ ትገብር ዘለኻ ማለት እዩ? እዚ ክትብል እንድሕር ኮንካ ወይ ክትቅበል ድልው ዘይትኸውን ድልውነት ዘይብልካ እዞም ክጠቕሶም ዝፀናሕኩ እንድሕር ደኣ ኣልዮምካ እንታይ እዩ? ነቲ ኣሉታዊ ኣመለኻኽታን ስምዒትን ሲ በቃ ዓቂብካዮ ኣለኻ። ምስኡ ሕጂ እንታይ ኢኻ ከምኡ ኮንካ እንድሕር ደኣ ኢልካ ቂምታን ስግኣትን ምስራቕ ትቕየም ኣለኻ። ውሕስነት ስለ ዘይብልካ ከዓ ስግኣት ተስርፅ ማለት እዩ። ኣብ መንጎ ሕጂ እንታይ ትገብር ከምዚ እንድሕር ደልዩካ ዘየራኽበካ መንደቕ ትሃንፅ። ዘየራኽበካ ንኽልቴኻ ዘየራኽብ መንደቕ ትሃንፅ። እንታይ ማለት እዩ? ትከላኸል ወይ ከዓ ርሕቀትካ ትሕሉ ማለት እዩ። ስለዚ ትፈላለ። ኣብ ዝተራኸብካሉ እዋን ከዓ ምግጫው እያ ማለት እዩ። ኩሉ ግዜ ታሽሙላ። ጉጉይ ኣሰራርዓ ናይ ቅደም ተኸተል ምጥቃም እውን ኣሎ። ንኣብነት ንፍረ ነገር ገዲፍካሲ ነቲ መሰረታዊ ጉዳይ ኣወንዚፍካስ ንሳዕቤን ክትፍውስ ምፍታን። እንታይ ንምባል እዚ ሕጂ? ንዘቆንዙ ገዲፍካስ ንቃንዛ ምሕካም ማለት እንታይ እዩ? ንዓሶ ገዲፍካስ ንረስኒ ትግደስ ማለት እዩ። እዚ እንድሕር ኮይኑ ከዓ ዋላ ሓንቲ ትርጉም ዘለዎ ኣይኮነን። ግቡእ ናይ ኣቀራርባ መስርሕ ዘይምክያድ ማለት እዩ። ነቲ ፕሮሲጀር ዘይምኽታል። ንኣብነትሲ ባህሊ ኣሎ፣ ሃይማኖት ኣሎ። ነዚ ከዓ ዘይምኽታል ኣሎ። ንኣብነትሲ ኣብ ሕብረተሰብና ንሕና ኩላህና ዝዓበናሉ ዕርቂ ክፍፀም ከሎ ዋላ እውን እቲ ዓብዪ ይበድል በዳሊ ብዘየገድስ እንታይ እዩ ዝኸውን? ዓረቕቲ እንታይ እዮም ዝገብሩ? ነቲ ንእሽቶ ሒዞሞ ናብቲ እንዳ ዓብዪ ይኸዱ እሞ እቲ ንእሽቶ ነቲ ዓቢ ኣብ እግሩ ተደፊኡ ይቕረ በለለይ ይብሎ። እንታይ ማለት እዩ እዚ? ተበዲሉ ከሎ ንእሽቶስ ገዛ እንዳ ዓቢ ከይዱ ይቕረ በለለይ ይብሎ፣ ግምጥልሽ ኮይኑ ክስምዓና ክእል እዩ። ግን ዕላማ ኣለዎ። እንታይ እዩ ዝብል ዘሎ? ዓቢ እንከለኻ ዋላ በድለኒ ክደፍረካ ኣይግብኣንን እዩ ነይሩ ኢሉ እዩ ኣብ እግሩ ዝድፋእ ዘሎ። እቲ ዓቢ ኸዓ ብድሕሪኡ እንታይ ይብል? ተመሊሱ ኣብ እግሩ ተደፊኡ ኣብነት ኮይነ ክንዲ ዝምህረካ ንዓቢ ስራሕ ብዘይምስርሐይ ብድርብ በደለይ ይቕረ በለለይ ኢሉ ኸዓ እሱ ኣብ እግሩ ይድፍኦ። ሕጂ ነዚ ባህሊ እዚ፣ ነዚ ተዓባብያ እዚ፣ ነዚ ባህሊ ንበሎ ሃይማኖት እዚ ዘይትኽተል እንድሕር ደኣ ኮንካ ክትዓርቕ ኣይትኽእልን ኢኻ ማለት እዩ። ካልእ እቲ ሕፅረታት ናይ ክትርዳእን ከተረድእን ምኽኣል እውን ኣሎ፣ ሕፅረታት ኣሎ። እዚ ዓንተቦ ጠቒሰ ነይረ። ከይሰማዕካ ክትስማዕ ምድላይ፣ ይቕረታ ከይሓተትካ ሕድገት ክግበረልካ ምፅባይ፣ ከይተምሃርካ እውን ክትምህር ምድላይ ማለት እዩ። እዚ ሕጂ እንታይ ዓቕምኻን ሚዛንካን እውን ዘይምፍላጥ። እዚኦም እዮም ከኣቶም ንኽንረዳዳእ ወይ ንኸይንረዳዳእ ዝዕንቅፁና። ሕጂ ናብቶም ጉሉሓት ጠንቅታት ናይ ግርጭታትና ከይደ ድሓር ክድምድም እዩ። እቶም ቀንዲ ጉሉሓት ጠንቅታት ናይ ግርጭታትና ኣብዚ እዋን እዚ ንሕና ከም ሕብረተሰብ እንታይ እዮም? ወይ ናይ ዝህልው ናይ ዘይምስናይና ጠንቂ ሲ እንታይ እዮም እንድሕር ደኣ ኢልና፣ እታ ኤርትራ ንብላ ወይ እዘን ንኤርትራ ኣቂሞማ ዘለዉ ሕብረተሰብ ኣብ ሓደ ካብ ዝቆሙ ኣትሒዞም ትኺነዉ ዝነበሩ እሞ ንግደፎ፣ ግርጭታት ተፈቲሑ ኣይፈልጥን። ነቶም ዓበይቲ ክንሪኦም እንድሕር ደኣ ኮይና፣ ኣብ ኣርባዓታት ዝነበረ ብምኽንያት ዝነበረ ፖለቲካዊ መርገፂ ዝተፈጥረ ግጭት ናበይ እዩ ስዒቡ? ናብ ሽፍትነት፣ ናብ ካልእ ቅንፀላ ናይ መራሕቲ ሰልፍታት ከይዱ እዩ። ፈፂሙ መዕረፊ ኣይተገብረሉን። ማለት መዕረፊ ኣይተገብረሉን ማለት እቲ ሓደ ነቲ ሓደ ይከሓሶን ዘይኮነስ ኣፍልጦ ተዋሂብዎ እውን ብዋዕላ ንበሎ ብገለ መዕረፊ ኣይተገብሮ። ሕጂ ቀፂሉ እዩ ብድሕሩ። ዋላ ውድባት ሰውራ ኤርትራ መፅአን ካብ 1965 ዝጀመረ ኲናት ሓድሕድ ስጋብ መጨረሻ ቀፂሉ። እቲ ኲናት ሓድሕድ ጥራሕ ኣይኮነን፣ መዕረፊ ዝኾነ መደቀሲ ኣይተገብረሉን። ዝሰዓረ ጥራሕ እዩ ዝኽይድ። ስዒርካ፣ ሰዓሪ ከዓ ኩሉ ግዜ ከም ሰዓርነቱ ይነብር ማለት ኣይኮነን። ኣብ ውሽጢ እተን ውድባት ዝካየድ ዝነበረ፣ ንኣብነት ተሓኤ እንድሕር ደኣ ወሲድና ጀብሃ፣ ናይ ስርየት ኣዲስ ንበሎ፣ ናይ ፋሉል ንበሎ፣ ናይ የሚን፣ ናይ ህዝባዊ ግንባር ከዓ ናይ መንካዕ በሎ፣ ናይ የሚን በሎ፣ ካልእ ቀፀላታት ምልኪ፣ ፖለቲካዊ መርገፂ፣ ሕቡእ ሰልፊ፣ ንኡስ ቡርጅዋ፣ ገለገለ ዝብል እዚ ፈፂሙ ኣይተፈትሐን። እተን ውድባት ሰውራ ኤርትራ ንገዛእ ርእሰን ምስቲ ህዝቢ ዘካየድኦ ግጭት ካብ ሱሳታት ጀሚርካ ከዓ ከምኡ ኢሉ እዩ ኸይዱ። እቲ ዝተበደለ ከም ተበደሎ እዩ ኸይዱ። ነዚ ኩሉ እዚ ሕጂ ህዝቢ ኤርትራ ሓደ ወርቃዊ ዕድል ኣምሊጥዎ እዩ። ኣብ ግንቦት 1991 እቲ ንህዝቢ ኤርትራ ጠርኒፉ ናፅነት ዘምፀ፣ ሙሉእ ህዝቢ ኤርትራ የምፅዎ፣ ግን ንዕኡ መሪሕ ኮይኑ ዘምፀ ህዝባዊ ግንባር ከም ሓደ ብፁእ ኮይኑ እዩ ኣትዩ። ዝኾነ ጌጋ ዘይፈፀመ ግን እንታይ እዩ? ኣብቲ ውዑይ ዓወት ተደቢስሉ ዝነበረ እዋን ህዝቢ ሽዑ እቲ ውድብ ይቕረታ እንተዝሓትት እንታይ ምኾነ ነይሩ? እቲ ህዝቢ ገዳፍ ስለ ዝኾነ ኩሉ መደቀሲ ኣፍልጦ ሽዑ ተረኺቡ ነይሩ እንተዝኸውን ቀረባ ነይሩ ምዕፃው ማለት እዩ። ግን ብፁዓን ኮይኖም ስለ ዝቐረቡ እንታይ ሽሙ ክኸውን ኣይከኣለን ማለት እዩ። እዚ ዘኸተሎ ሳዕቤን ሕጂ እንታይ እዩ ኮይኑ? እንዳተደራረበ እንዳተደራረበ ይመፅዩ። ንባዕሉ ጉዳይ መሬት፣ ሕጊ መሬት የለን ኣብ ኤርትራ። መሬት ናይ መንግስቲ እዩ ዝብል ደረቕ ዘይተዘርዘረ መምርሒ እዩ ከዓ። ኩለን እዚአን ሕጂ እንድሕር ዳ ርኢና ናብ ከበሳ ዘለዋ ጎደቦታት ዓድታት ነንሓድሓደን ኣብ ቆላታት እውን ከምኡ። እዚ ሓደ ዓብዪ ብድሆ እዩ። እቲ ዝተወስደ ስጉምቲ ከዓ ኩሉ ናብ ናኹራ ወይ ናብ ኣፍጨዋይ ናብ ገለመለ በልማማ ጥራሕ እዩ ናይ ምእሳር እንታይ ሽሙ ማለት እዩ። እንተዘይኮይኑ ፍርዲ ኣይተዋህቦን። ዘይሕጋዊ ተዓዳድላ መሬት ኣሎ፣ ምምንዛዕ ምፍንቓል ናይ ደቀባት እውን ኣሎ። ብዓብዩ ከዓ እንታይ እዩ ምስ ገዛኢ ስርዓት ኢትዮጵያን መጋበሪኡን ዘለና ወይ ዝነበረና ሕሳብ ስጋብ ሕጂ ኣይተዓፅወን ዘሎ። እዚ ዓብዪ ክፍተት እዩ። እዚ ከዓ እንታይ ማለት እዩ? ስርዓታት ናይ ተኣሽሙሲ ናይ ኢትዮጵያ ሲ ኣብ ልዕሊ ህዝብና ዘውረድዎ ጉድኣት ዋላ ሓንቲ ኣይተኸሓስናን ጥራሕ ዘይኮነስ ኣይኣመኑሉን፣ ይቕረታ ኣይሓተቱሉን፣ ስጋብ ሕጂ እንደገና ሒኒን እዮም ዝብሉ ዘለዉ። ደረታትና እውን ኣይተነፀረን ማለት እዩ። እቶም መጋበርያታቱ ኮይኖም ዘገልግልዎ ዝነበሩ ከዓ ምስኦም እውን ይቕረ ይፍታሕ ኣይተባህለን ማለት እዩ። ስለዚ ብብዙሕ መንገድታት በጨቕ በጨቕ ክብል ከንፀባረቕ ኩላህና ንሪኦ ኣለና ማለት እዩ። ካልእ እዚ ምስ ውልቀ መንነትና ዝተኣሳሰር ዘይተነፀረ መሰል እውን ኣሎ። ምስ ውልቀ መንነትና ዝተኣሳሰር ዘይተነፀረ መሰል ክብል ከለኹ ሕቶታት ናይ ብሄር፣ ናይ ቋንቋ፣ ናይ ሃይማኖት ከምኡ ዝኣመሰለታት ኣሎ። ስለዚ ኣጠቓሊልና ክንድምድም እንድሕር ደኣ ኮይንና መጀመርታ ሙሉእ ዕርቂ ክንፍፅም፣ ፍልልያትና ክነለሊ፣ ዝበፅሓና ጉድኣት ከዓ ክንግምግም ይግብኣና። እንተዘይኮይኑ ልቦም ተቐይሙ እንከሎ ዘይተቓበፁ ሰባት ዝገብርዎ ዕላልሲ ልቦም ተቐይሙ ኣሎ፣ ግን ኣይተቓበፁን ማለት ኣይቀባበፁን እዮም ነንሓድሓዶም። ሕጂ ኣብ ነንሓድሓዶም ዝገብርዎ ዕላል ከም እንታይ ጌርና ክንወስዶ ንኽእል? ልክዕ ከምዚ ምስ ጠመኻ ሑፃ ዘለዎ ቆሎ ኣብ ኣፍካ ኣቲኻ ምቁርጣም ከምኡ እዩ። ሕጂ ጠሚኻ ኣለኻ፣ ኣይክትውሕጦ ኣይክትቁርጥሞ ሓዲግ ትኸውን። ትብሎ ክትደሊ ግን ከዓ ጥሜት ኣለካ። እሱ እቲ ነንሓድሓድካ ናይ ምትዕራቕ እንዲ እቲ ጥሜት ክትዕንገል ምድላይ ግን ከዓ ኣይከኣልን። ልክዕ ከምኡ ጌርና ክንገልፆ ንኽእል ኢና። ስለዚ እንታይ እዩ እቲ በደል? ነንሓድሓድና ባዕልና ዘብፃሕናዮ ኣብ ናይ ገዛእ ርእስና ጉድኣት እዩ። እንታይ ማለት እዩ እዚ? በደልቲ ባዕልና፣ ተበደልቲ ከዓ ንሕና ኢና። እቲ ንፀባፀቦ ሕጂ ንኣፍልጦ እምበር ስኒ ንምሕርቃም ማለት ስሒነ ንምፍዳይ ከም ዘይኮነስ ክንፈልጥ ይግባእ ማለት እዩ። እንታይ ዓይነት ዕርቂ እዩ ግን ዘድልየና? ነዚ ሕጂ ከነፅንዖ እዩ ዝግባእ። እንታይ እዩ እዚ ሕጂ? እንታይ ዓይነት ዕርቂ እዩ ዘድልየና ክንብል እንድሕር ዳ ኮይና ኣብ ነን እቲ ዕርቂ ሲ ንምክሕሓስ ንገለ ዘይኮነ ሲ ኣብ ነንሓድሓድና ናይ ምትእምማን መንፈስ ንምዕባይ እዚኣ እያ እታ ክትከውን ዘላ። ኣብ ነንሓድሓድና ናይ ምትእምማን መንፈስ ንምዕባይ፣ እዚ ከዓ ናይ ሓባር ረብሓ ምዃኑ፣ እዚ ምትሕልላይና ሕጂ ንኹልና ንኽሕሸና እምበር ንሓደ ንኽጥዕሞ ነቲ ሓደ ንኽሓስሞ ሲ ኣይኮነን ማለት እዩ። ከመይ ጌርና ንውሰዳ? ሓንቲ ኣብነት ኣሎ፣ ኣብ ብዙሕ ዲስኩራት ወይ ከዓ ብዙሕ ፅሑፋት ገለ ትሪኣ። ክልተ ሰባት ሲ ኣብ ፀምፀም በረኻ ንበይኖም፣ እቲ ሓደ ገዚፍ እቲ ሓደ ከዓ ደቂቕ፣ ክልተ ሰብኡት ይኸዱ ነይሮም። ብጥሜት ከዓ ተላሒሶም። ሓንቲ ባኒ ትተርፎም፣ ሓንቲ ባኒ። ሕጂ እንታይ እዩ ዝብል እቲ ገጅፍ ብቁመት ንበሎ ብስጋ ብሓይሊ፣ እምበኣር ሓንቲ ባኒ እያ ተሪፋትና ዘላ። ፀምፀም በረኻ እዩ፣ ዝኾነ ሰብ የለና መንጎ። ሕጂ እንታይ እዩ ዝብል? ሓንቲ ባኒ ተሪፋትና ኣላ። ስለዚ ከምዚ ትርእየና ኣነ ገዚፍ እየ፣ ንስኻ ደቂቕ ኢኻ። እዞም ዋህዮታት ናይ ሰውነተይ ብዙሕ እዮም ዝጠልቡ። ስለዚ እታ ክልተ ሲሶ ኣነ ክበልዖ፣ ሓደ ሲሶ ከዓ ናይታ ባኒ ማለት፣ ሓንቲ ሲሶ ከዓ ንዓኻ ትኣኽለካ እያ፣ ደቂቕ ኢኻ ይብሎ። እቲ ደቂቕ ከዓ እንታይ ይብል? ኖ ይብል። ንስኻ ገጅፍ ስለ ዝኾንካ ስብሒ ስለ ዘለካ ክትፃወር ትኽእል ኢኻ። ኣነ ግን ደቂቕ ስለ ዝኾንኩ ዓቕሚ የብለይን። ስለዚ ኣነ ክልተ ሲሶ ይበልዕ፣ ንስኻ ከዓ ሓንቲ ሲሶ ትኣኽለካ እያ፣ ምኽንያቱ ነብስኻ ኣለካ ይብሉ። ስለዚ ክልቲኦም ነዛ ሓንቲ ባኒ ንምብላዕ ዘምፅዎ ኣርጉመንት ንረኣዩ። ኣብ መወዳእታ ግን በበይኖም ክኸዱ ይደልዩን እዮም። ምኽንያቱ እቲ ሓደ እንድሕር ደኣ መይቱ ወይ እንድሕር ደኣ ተባኢሶም ሲ ካልእ ዝዘሪ ወይ ካልእ ፀግዒ ዝኸውን ገለ ስለ ዘየለ ጨና ስለ ዘድልዮም ነንሓድሓዶም ማለት እዩ። እንታይ እዮም ዝገብሩ? ተሰማሚዖም ክልቲኦም ነታ ባኒ ኣብ ፍርቂ መቒሎም ይበልዕዋ እሞ ተሰማሚዖም ይኸዱ። ንዓና ተድልየና ዕርቂ ከዓ መመኽነይታታት ኣርጉመንትታት ምምፃእ ዘይኮነ እንታይ ደኣ ከምዚ ዓይነት እንታይ ሽሙ እዩ ዘድልየና ኣነ ምባል እዩ። ካልእ ብኸመይ ከም ንዕረቕ ከዓ ክንውጥን ይግብኣና። ብኸመይ ከም ንዕረቕ ክንውጥን ይግብኣና ክንብል ከለና ሳልሳይ ኣካል ምእታው፣ ሞያውያን ዶ ክኢላታት ዶ ብርግፅ እቲ ፀጋ ናይ ሃብቲ ይኹን ፀጋ ናይ ፍልጠት ይኹን ኣየድልየናን ማለት ኣይኮነን። ግን ባዕልሃና ኢና ክንገብሮ ዘለና፣ ጉዳይና ባዕልሃና ጥራሕ ኢና ክነደቅሶ ዘለና። ሓንቲ ኣብነት ኣላ ከዓ ምስዚኣ ትኸይድ። ህበይሲ ኣብ ጨዓ ኣትያ፣ ሙሉእ ኣካላታ ከዓ ጨዓ ኮይኑ፣ እሾኽ ኮይኑ። ሕጂ እቶም ኩሎም እንስሳታት ሳንዳ ህበይ እንታይ ደኣ ኮንኪ፣ እንታይ ረኺቡኪ፣ እንታይ ክንሕግዘኪ ኢሎማ። ኖ ደሓን፣ ሓንትስ እዛ ማዕኮረይ ጥራሕ ዘላ እሾኽ ኣውፅለይ እምበር ኮፍ ኢለ ነቲ ካልእ ኩሉ ከረኻኽበሉ እየ ኢላቶ። ምክንያቱ ባዕላ ሽግራ ክትፈትሕ ድልውነታ እዩ ዘረጋግፅ ዘሎ። ነየነቲ ቀዳምነት ትህባ፣ ኣየነቲ ትሕማ፣ ኣየነቲ እያ ትድርቀም፣ ኣየነቲ እያ ተብል ከዓ እንታይ ሽሙ እንተዘይኮይኑ ገዛኻ ኣትውኻ እሞ ጥራሕካ ይርእዩኻ ዓይነት እዩ ክኸውን ዝኽእል ንምባል። ካልእ እንታይ እዩ እቲ መስርሕን ረብሓን ናይ ይቕረታ ምሕታትን ሕድገት ምግባርን ከዓ ምጉስጓስ። እንታይ መስርሕን ረብሓን፣ ሓደ እቲ መስርሕ እቲ ፕሮሰስ፣ ካልእ ረብሓ ናይ ይቕረታ ምሕታትን ሕድገት ምግባርን ምጉስጓስ። ንኣብነትሲ እንታይ እያ እዚኣ ሕጂ ብኣብነት ዋላ ነዚኣ ክንጠቕሳ እንድሕሪ ኮይና፣ ድሕሪ ናጽነትሲ ውህሉል እዩ ግርጭትና ኢለ ጠቒሰ ጸኒሐ ነይረ እንደ ውጽኢት ናቱ እዩ ከም ሳዕቤን እዩ እዚ ናይ ሕጂ በጨቕታ እንደ ዝብል ዘለኹ። ሕጂ ድሕሪ ናጽነት ካብቶም ብዛዕባ ዕርቂ፣ ሰላም ወይ ይቕረታን ሕድገትን ዝተጻሕፉ ይኹን ዝተዘመሩ ወይ መደረ ዝተኻየደሎም ንላዕሊሲ ብዛዕባ ዓወትን ጅግንነትን ዝተመደሩ ይበዝሑ፣ ዝተደርፉ፣ ዝተመደሩ፣ ዝተጻሕፉ ይበዝሑ። እዚ ሕጂ እንታይ ካብ ሃገራዊ ፍቕሪ ዘስረጽዎ ንላዕሊ ናብ ኣንነትን ትምክሕትን ዘዘንበልዎ ይበዝሕ። ካልእ እንድሕር ደኣ ርኢና ከዓ እቲ ብካልኣይ ደረጃ ዝስዕብ ከዓ እቲ ብዛዕባ ሃነይነይታ ፍቕርን ጥልመትን ዝተደርሰ ዝተባህለ እሱ እቲ ሚዛን ዘለዎ እንተዘይኮይኑ ብዛዕባ እዚ ክጠቕሶ ዝጸናሕኩ ኣርእስቲ ብዛዕባ ዕርቂ፣ ብዛዕባ ሰላም፣ ብዛዕባ ሕድገት፣ ብዛዕባ ይቕረታ ምሕታት ዝኾነ ይኹን ታሽምታት ኣይተገብረን ማለት እዩ። እዚ ዘለናዮ ኸ ኣብተን ዝበዝሐ ሸፈነ ዘለወን ንኹሉ ዘተኣናግዳ ማሕበራዊ መራኸቢታትና እንድሕር ደኣ ርኢናየን እንታይ እዩ ዘሎ? ኣዝዩ ውሑድ እዩ። ግን እንታይ ክኸውን ኣለዎ? ብሞያውያን ዝተዳለወ ቀጻልን ስሩዕን ትምህርታዊ መደባት ከዓ ክካየድ ኣለዎ። ካልእ እቲ ምስኡ ዝኸይድ እንታይ እቲ ንዕርቂ ዝዕንቅጽ ኩነት ተነጽሮ እሞ እቶም ንዕርቂ ዝዕንቅጹና ኩነታት እንታይ እዮም ነነጽሮ እሞ ንዕኡ ንምውጋድ ከዓ ተመጣጣኒ ግብረ መልሲ ክንህብ ኣለና ዝብል ዘለኹ። ሕጂ እንታይ ንምባል እዚ ኣብ ዝሓለፈ ሓፂር ዓመታት ጀሚሮም ሲ ገለ ናይ ቋንቋ ምልከት ዘለዎም ፈውሲ ሕንኪ ዝተለኽዩ ልሉያት ሰባት በከልቲ ዝኾኑ ተዋፊሮም ነዚ ሕብረተሰብ ከም ኣንፈቱ ከም ዝጠፍእ ከም ዝገበርዎን ከም ዝፈላለይዎን ኩላህና ርኢናዮም ኢና። ግን እንታይ እዩ ነዚ ብዕሽነት ይኹን ብግርህነት ወይ ከዓ ብተልእኾ ዝንዛሕ መርዚ ነቒሕና ግብረ መልሲ ኣይሃብናዮን። እንታይ ደኣ ንዒቕና ሸለል ንብሎ ነይርና። እዚ ግን ክኸውን ዘይነበሮን ክኸውን ከዓ ዘይብሉን እዩ። ስለዚ ሲ ኣብቲ ሕብረተሰብና ካብ ንግጭት ዝኾኑ ጠንቂ ዝኾኑ ንሓሳባት ምፍልላይ ንላዕሊ ሲ እቶም ቅንዕና ዘይምህላው ይበዝሑ። እዞም ፈላልዮምና ዘለዉ ማለት እዮም። እዛ ተኣሳሲርና ካብቲ ንግጭት ጠንቂ ዝኾነ ናይ ሓሳባት ምፍልላይና ንላዕሊ ሲ ኣየኖት እዮም? እቶም ቅንዕና ዘይምህላው እዮም ዝሃስዩና ዘለዉ። እንታይ እዮም እቶም ቅንዕና ዘይምህላው ትብሎም ዘለኻ እንድሕር ኢልካኒ፣ ምትህልላኽ፣ ቅንኢ፣ መንቀኛነት እዚኦም እዮም። ስለዚ ክውድእ ከምቲ ዝበሃልሲ እንታይ እዩ? ዓቢ ኣተሓሳስባሲ ንቁጥዐ ናብ ጭርቃን ንሓዊ ከዓ ናብ ብርሃን ናይ ምቕያር ሓይሊ ኣለዎ ዝበሃል ዓቢ ኣተሓሳስባ ምምንጫው ከዓ እንታይ የድሊ ማለት እዩ? ደረጃ ንቕሓት ክብ ምባል እዩ ዘድሊ። እዚ ከዓ ብምንታይ እዩ? ብትምህርቲ ዝርከብ እዩ። እዚ ትምህርቲ እዚ ከዓ ከምዚ ንስኹም ኣብዚ መፂኹሞ ዘለኹም ትተኣናግድዎ ምትእኽኻባት ዘየን ጉጅለታት ከማኹም ዝኣመሰላ ንዕአን ዝያዳ ብድማዕነት ክሰርሓ ከም ዘለወን ምትግባር እዩ። ፅን ኢልኩም ስለ ዝሰማዕኩምኒ የመስግን። ባዕልኹም ከተህብትምዎ ከተዕብይዎ ብሕቶታት ከዓ ነንሓድሓድና ክንመላለኣሉ ከም ንኽእል እምነተ እዩ። የቐንየለይ። Thank you። የቐንየልና ፍርዶም። እሞ እተን ሓሳባት ሒዝወን ኣሎ። ግርጭት እንታይ እዩ ኢሉና ኣሎ። እንታይ እዩ ግርጭት? ነተን ዓንኳር ዓንኳር እየ ወሲደ። እቲ ግርጭት ከም ምንታይ እዩ? ኣብ ተፈጥሮ፣ ኣብ ውልቀ ሰብ፣ ኣብ ሕብረተሰብ፣ ኣብ ነንሕድካ ዝብገስ። ካብኡ እቲ ስለምንታይ እዩ ንግርጭት ክንፈትሖ ዘይንኽእል ኢሉና ኣሎ። ኣብ መወዳእታ ብኸመይ ከ ክፍታሕ ኣለዎ ግርጭታት? እታ ዓባይ ነጥቢ ከዓ ኣብዚ ኩነታትና፣ ኣብዚ ናሕና ሕብረተሰብ ግርጭት ፈቲሕና ከምዘይ ኣብ ታሪኽና ሲ ንግርጭት ንጋፈጦ እምበር ኮፍ ኢልና ኣይፈታሕናዮምን ወይ ኣብ ሳዕቤናቱ ኢለ ዘለዋ እዚአን ኢለ እተን ዓንኳር ዓንኳር ኢለ ዘለኹ ኣብቲ ውሽጢ ክነስፍሖ ኢና። ዮሃንስ መሰጋገሪ ሙዚቃ እሞ ን5 10 ደቂቃ ጎደመኒ ይዕርፍ። ካብኡ ናብ ሕቶን መልስን ክንምለስ ኢና። Thank you። ኦኬ፣ ኣራይ፣ ሓንቲ መሰጋገሪ ሸር ክገብር እየ።